ሰላም ኣብ መላእ ዓለም ዘለኹም ክቡራት ተኸታተልቲ ኣብ ዘለኹም ሰላም ጥዕና እናተመነኹ ንሎሚ እምበር ብንእሽተይ ተወስቲ መፂናኩም ኣለና ሰላም ምክትታል ኣብ ዝሓለፈ ምናልባት ብዛዕባ እቶም ፊያኮዝ ዝበሃሉ ተማሂርና ነርና ቅድሚኡ ምናልባት እዛ ዘላ ጥቕሲ ክንሪኣ ኢና Ich habe nie unterrichtet, ich habe nur gelernt, wie man lernt. Das heißt, እዚ ማለት ድማ እንታይ ዳትልኩም ንኻ Ich habe nie unterrichtet ኣነ ምሂራ ኣይፈልጥን ማለት ምሂራ ኣይፈልጥን Ich habe nur gelernt Ich habe nur gelernt ግን ብኸመይ ከም ዝምሃር ብሓፂሩ ግን ተማሂረ ክትብል እንከለኻ Ich habe nie unterrichtet ምሂራ ኣይፈልጥን Ich habe nur gelernt ብኸመይ ከም ዝምሃር ግን wie man lernt ተማሂረ ማለት እዩ ሶ እንታይ ክብል ስለ ዘለኹ ከምቲ ኩሉ ግዜ እንብሎ ብሓፂሩ ኣነ ክምሃር ስለ ዘለኹ ኢነ ዘዳልዎ ነገረ መንገዲ ድማ ንሕብረተሰበይን ህዝበይን ድማ ይጠቅም እየ ስለ ዝብልኮ ሽረ ዝብል ንስኻትኩም ድማ ነቶም ዘይፈለጡ ነዚ ኣብዚ መኣዲ እዚ ዘይፈለጡ ኣሕዋት ድማ ሸር ፃኢልኩም ደስ ምበለኒ ነይሩ ናትኩም ኮመንቲ ናትኩም ሓሳባት ንዓይ ኣዝዩ ስለ ዘዕብየኒ ማለት እዩ ቀፂለ ናብ ናይ ሎሚ ትምህርትና ክንቀፅል ናብ ዝሓለፈ ኩላትና ከም ንፈልጦ ብዛዕባ ፊያኳዝ ተማሂርና ነርና ማለት እዩ እቶም ፊያኳዝ ከዓ እቶም ኖሚናቲቭ እንታይ ምዃኑ ኣኩዚቲቭ እንታይ ምዃኑ ዳፊት ድማ ብመፅል ክንመሃርና ተባሂልና ነርና ስለዚ ሎሚ እምበር ሓቢርና እንታይ ክንመሃር ኢና ብዛዕባ ዳቲቭ ማለት እዩ እዚኣቶም ተዳ ብርግፅ ክንፈልጦም ተኣኪልና ትክአን ችግር ኢና ማለት እዩ ዳቲቭ እንታይ ምዃኑ ኣኩዚቲቭ እንታይ ምዃኑ ኖሚናቲቭ እንታይ ምዃኑ ተለጢና ማለት እዩ ስለዚ ናይ ሎሚ እምበር ዳቲቭ ኢና ባስ ኤስ ዳቲቭ ዳቲቭ ዝበሃል ዘሎ እንታይ ዳቲቭ ዝበሃል ዘሎ እንታይ ተባሂሉ ሓደ እቲ ኢንዳይሬክት ኦብጀክት እዩ ኣኩዚቲቭ እንታይ ኢልና ነርና ማለት እዩ ዳይሬክት ኦብጀክት ኢልና ነርና እዚ ኸ ኢንዳይሬክት ኦብጀክት ኢልና ነርና ዳቲቭ ካብቶም ኣይንፋል ማለት ካብቶም ዶሸ ስፕራኸ ሓደ ካብኣቶም ኮይኑ ከዓ ንሱ ኣብ እንታይ ንጥቀመሉ ከ እንተልና ከ ከምዚ wenn etwas gegeben wenn etwas gegeben oder wenn etwas passiert ማለት wenn etwas passiert حجم wenn etwas passiert انت دا wenn etwas passiert wenn etwas gegeben ማለት እዩ ከም ንሰባት ክንህብን ከለና ወይ ገለ ነገር ክፍጠርን ከሎ ንጥቀመሉ ዳቲቭ ይባሃል ኢንዳይሬክት ኦብጀክት ማለት እዩ ገና ባይስፒል ምሳተና ክርዳእና ኦኬ ግን ማን ፍራግ ማለት እዩ ፍራግ ኮንትሮል እንታይ እዩ ፍራግ ኮንትሮል ናይ ዳቲቭ ከንታይ እዩ ኣብ ኖሚናቲቭ ፍራግ ኮንትሮል እንተዳይልናዮ ቪያ ኦዳ ቫስ እንተዳይልናዮ ኣብ ኖሚናቲቭ ኣብ ኣኩዚቲቭ ከዓ ቬን ኦዳ ቫን እንተዳይልናዮ ቫስ ተዳይልናዮ ሶሪ ኣብ ዳቲቭ ድማ ኣብ ዳቲቭ ከንታይ እዩ ቬም እዩ ቬም ትፍራገ ኮንትሮል ማለት እዩ በዚ ቬም ጌርና ነዚ ዳቲቭ ክንፈልጦ ንኽእል ኢና በዚ ቬያ ኦዳ ቫስ ጌርና ከዓ ኖሚናቲቭ ክንፈልጦ ንኽእል ኢና ወይ ከዓ ቬን ኤንድ ቫስ ጌርና ሓቲትና ከነቲ ሜል ታሽም ተፈልጦ ነቲ ሳትስ ክንፈልጦ ንኽእል ኢና ባይስፒል ክንከይድና ሓጂ መታን ክንፅለልና ባይስፒል መታን ክወስደኩም እየ ኦኬ እዚ እንተዳ ኮይና ኣብነት ኢሽ ኢለ ተዳይለ ኢሽ ኢለነ ኢሽ ገበ ኦኬ ኢሽ ገበ dem Mann ein Buch ሕጂ ቡክ ማለት መጽሓፍ ማለት እዩ ገበ ማለት ከዓ ካብ ገበን ዝወፀይ ማለት ነቶም ገበን ማለት መሃብ ማለት እዩ እሽ ገበ dem Mann ein Buch ኣነስ ነቲ ሰብኣይ ሓንቲ መጽሓፍ ይበዮ ንምባል ክንብል ከለና እሽ ገበ dem Mann ein Buch እዛ ደን እዚኣ እንታይ ኮይና ኣላ ዳቲቭ ይኮነ ደላ ማለት ደን ማለት ስለምንታይ ከመይ እዩ ተባሂሉ ሕጂ እዚኣን ከይተዳኸና መጀመርያ ቬር ኖሚናቲቭ ክንፈልጦ ኣለና ኖሚናቲቭ ተማለት ኖሚናቲቭ ከዓ ሱብጀክት ማለት ሱብጀክት ይልና ነርና ቬር ጊቭ ቬር ኣንታይሎም ኣንታይልና ነርና ንዛኸ እንተዳኣ ኮይኑ ንፐርሰንት ተዳኣ ኮይኑ እንታይልና ነርና ቬር ክንጥቀመልና ዛኸ ኮይኑ ከዓ ቫስ ክንጥቀመልና ኖሚናቲቭ ኣብ ዝሓለፈ ትምህርትና ማለት እዩ ሕጂ ቢያ እንተዳኣ ኢልና ቬር ጊቭ ጊፍት ማለት ከዓ ናይ ተምሃብ ማለት እዩ ቬር ጊፍት ታይሉ ምን ይዝህብ ዘሎ ኣካል ምን እዩ ዝህብ ዘሎ ኣካል እንታይ ኢልና ማለት ዝህብ ዘሎ ኣካል ወይ ዋና በዓል ቤት ወይ ገባርን ሓዳግ እንታይ ኢልና
ኖሚናቲቭ ነርና ኣዛ ዝብ ዘሎ ኣካል ከኣምኒ ኢሽ ዝኸውን ዘሎ ስለዚ ቬር ጌብ ኢሽ ይኸውን ኣሎ ኢሽ ድማ እንታይ ማለት እዩ ሱብጀክት ክኸውን ኣሎ ሱብጀክት ክኸውን ኣሎ ሱብጀክት እዛ ኮይኑ ከዓ ስለዚ እንታይ ይኾን ኣሎ ማለት እዩ ብካልእ ኣዘራርባ ማለት እዩ ኖሚናቲቭ ክኸውን ኣሎ ምክንያቱ እንታይ ኢልና ብዝሓለፈ እቶም ሱብጀክት ዝበሃሉ ከም በዓል ኢሽ ዱ ኤርዚኤስ እንዞባይተ ማለት ሙሉኦም እንታይ ኢልና ነርና ኖሚናቲቭ ኢና ኢልናዮም ነርና ኦኬ ሕጂ እንተዳ መፂና ኸ ሽዑ ቫስ ጌበ ኢሽ ቫስ ጌበ ኢሽ ቫስ ጌበ ኢሽ እንታይ ዝብል ዘለኹ ኣነ ዝብሎ ዘለኹ እንታይ እዩ ኣነ ቫስ ጌበ ኢሽ ኣኩዛቲቭ ክኾን ኣለካ እዚ ማለት እዩ ቫስ ጌበ ኢሽ ዝህቦ ዘለኹ ኣካል እቲ ዝህቦ ዘለኹ እንታይ ተባሂልካ ኣይን ቦ ሓደ መፅሓፍ ኣለኹ ሓደ መፅሓፍ ትባሂል ዘለኹ እዚ ኣይን ቦ እንታይ ይኾን ማለት እዩ ቫስ ጌበ ኢሽ ኣይን ቦ እንታይ ይኾን ኣሎ እሱ ከዓ ማለት እዩ ኣኩዛቲቭ ክኸውን ኣሎ ቫስ ጌበ ኢሽ ኣብ ታሕትላትና ኣይን ቦ ኣኩዛቲቭ ክኸውን ኣሎ ኣኩዛቲቭ ተደኣ ኮይኑ ከዓ ንሽዑ እንተደኣ ንካ ኢልና መፂና ሽዑ ናብ ዳቲቭ ተደኣ መፂና ከዓ ሽዑ ናብ ዳቲቭ ተደኣ መፂና ከዓ ቬም ክምፅና ምክንያቱ ፍራጎ ኮንትሮል እንታይ ናይ ዳቲቭ ፍራጎ ኮንትሮል እንታይ ኣለና ቬም ኢና ኢልና ዘለና ቬም ጌበ ኢሽ ታስቦ ፍራጎ ሳይሸንካ ኣላ ማለት እዩ ቬም ጌበ ኢሽ ታስቦ ተባሂልና ከዓ ሕጂ ንምን ነቲ መፅሓፍ ንምን ማለት ንምን ነቲ መፅሓፍ በለኹ እንታይ ኢሉ ከዓ ሽዑ ታመልሲ ድማ እንታይ ትኸውን ዴም ማን ማለት እዩ ዴም ማን እንታይ ኮይኑ እንተሎ እቲ ዴም ናብ ዳቲቭ ክኸውን ከሎ ዴም ስለ ዝኮን ማለት እዩ ኦኬ ሕጂ ኣብኡ ክንከይድና ኣብቲ ታሽሙ ኣብቲ ምቅያር ክንከይድና ኣብቲ ናይ ምቅያር ከመይ ከም ዝቕየር ኣብኡ እዚ ክንፈልጦ ዘለና ብርእስና ክንሕዞ ዘለና ማለት እዩ ብርእስና ክንሕዞ ዘለና ግድን ክትሓዝ ዘሎ ማለት እዩ እዚ ተዘይሒዝና ዝኾነ ነገር ክስራሕ ኣይንክእልና ወላ ትምህርትና ናብ ትምህርትና ደስ ኢልና እውን ክንምሃር ኣይንክእልና ንኣብነት ኣብ ኖሚናቲቭ ተባሂልና ዴንማን ተባሂልና ዲ ፍራው ተባሂልና ከዓ ፍራው ተባሂልናስ ኣብ ኣኮዘቲቭ ሽዑ እዚ ጥራሕ እዩ ዝቕየር ነርና ዴን ማን ንብል ኢልና ነርና ካልኦት ዲ ፍራው እዩ ዝቕፅል ኢልና ነርና ፍራው ኪንደር ተልዩ ከዓ ዳስ ኪንደር ተኣምነት ኪንድ ተኮይኑ ከዓ ዳስ ኪንድ እዩ ዝቕፅል ኣበይ ኖሚናቲቭን ኣኮዛቲቭን ማለት እዩ ኣብ ኖሚናቲቭን ኣኮዛቲቭን ኣብ ዳቲቭ ምስ ከደ ግን ይቕየሩ እዮም ኩሎም እዮም ዝቕየሩ ኣብ ዳቲቭ ምስ ከደ ግን እንታይ ይኾን እዚ ዲያማን ዝነበረ እዚ ኣብ ኣኮዛቲቭ ዴንማን ዝነበረ ኣብ ዳቲቭ ምስ ከደ ግን እንታይ ይኾን ዴምማን ይኾን ብምሉኦም እቶም ኣርቲክል ዲያ ዝወስዱ ናብ ዴም ይቕየሩ እቶም ዲ ዝወስዱ ድማ ብምሉኦም እቶም ዲ ዝወስዱ ኣርቲክል ድማ ዲ ፍራው ዝነበረ ንኣብነት ዲ ፍራው ዝነበረ ከዓ ናብ ዴር ይኸውን ዴር ፍራው ይኾን ዳስኪንድ ዝነበረ ከዓ ናብ ዴም እንታይ ይኸውን ዴም ኪንድ ይኸውን ኣፑላር ተደኣ ኮይኑ ግን ይቕየር እዩ ኣፑላር እንታይ ዝወስድ ተባሂሉ ንኣብነት ሌረር ተደኣ ወሲድና ቢሽፕል ወላ ተደኣ ወሲድና ወይ ባሽፕል ኪንደር ተደኣ ወሲድና ፍቕድ ዝበላ ንኣብነት ዲ ኪንደር ምሽልና ኪንደር ሓደ ፑላር ተደኣ ኮይኑ ዲ ኪንደር ተደኣ ኢልና ኣብ ኖሚናቲቭ ዲ ኪንደር ይበሃል ኣብ ኣኩዛቲቭ ዲ ኪንደር ይበሃል ኣብ ዳቲቭ ተደኣ መፂና ግን ዲ ኪንደር ኣይኮነን ዝበሃል እንታይ ደኣ ይበሃል ዝብል እታ ዲ ዝነበረት ናብ እንታይ ትቕየር ናብ ዴን እያ ትኸውን ደን ትኸውን እታ ኪንደር ዝነበረት ደኣ ከም ዘለታ ኮይና ኪንደር ኮይና ኣብዚ ግን እንታይ ትውስኽ ኤን ትውስኽ ማለት እዩ ብምልኡ ብከምዚ ይፅሓፍ ግድን ፕሉስ ኤን ክንገብረሉ ኣለና ኪንደር ንኣብነት ሌረር ተዳወሲድና ኣብ ዳቲቭ ግን እንታይ ዝኸውን ኤን ወሲድና ሌረር ይኸውን ማለት እዩ ዲ ሌረርን ይኸውን ኣበይ ኣብ ዳቲቭ ማለት እዩ ኦኬ ባሽፒል ክንወስኽ ኢና ምናልባት ከም ተቐዲምና ዝተምሃርናዮ ባሽፒል ክርዳእና ስለ ዘለዎ ባሽፒል ወሲኽና ክንሪኦ ኢና ኦኬ ኣብ ዳቲቭ መታን ክርዳእና ኩላና ብርህ ዝበለ እንታይ መታን ክብለና ባሽፒል ዝርዳእና ባሽፒል ወሲኽ ክንብሎ ኢና ኦኬ ንኣብነት
إيش إلنا ويد ما غل زبالة ونعمل ولا تاس أوتو تلاقينا تاس أوتو إلى له تاس أوتو gehört das Auto gehört den Mann ولا نعمل den تابع اللوق حجي تا أوتو تأسي تا أوتو تأس تا أوتو سمية نايمين يا ولدي نايزم أنا زين بلاد نايزم أنا زين بلاد شعو بيم اللي خحتني بيم أنت ألس شعو بيم تلس بيم gehört das Auto بيم gehört كل جزء بربع بقى بوزيشن كما تقول بيم gehört das Auto أوتو تايله شعو تحط تاك مسي تملس شعو تيمان زي سلمتاي ديمان كينلو إذا gehört تاي سلزون داتي سلزون أبزخا ديمان يلنا ملاتي سلمتاي إذا gehört تزي داتي سلزون ملاتي أوكي بدل زبالة كان المال وسق قابلنا إيش helfe تدايلنا عملت إيش helfe meinem Bruder إيش helfe meinem Bruder تدايلش عس wem helfe ich نمين حق زينة wem اللي أنا شعو wem helfe ich نمين أنا نمين يزحق زاد له لمين meinem Bruder كون شعو meinem Bruder كهون نحوي حق زيه نمين أوكي نالبات نصرو خون تزيد بري لكم سكش تحفوا لي أنا خبط عقمي كقول صحفتني ما دفي أمو ده تاجن نقول لك مثلا نصر كون اللاجن ده لو نابنت أبز حلفة تايتم هرنا يرنا إيش شنكة سوري إيش شنكة einen لابتوب اللي يرنا حجب ich schenke einen Laptop مشيلنا also already also einen زيا أنت يا einen der سلسلة اللابتوب مالتي لابتوب der سلسلة article مالتي أو positive كنا سلسلة لكن تابع نورد بيش تمت article كوينا بيش تمت article كوينا خا einen كوينا مالتي einen تدخل einen لابتوب تدخل لكن أنا نحوي حتى ينس ich schenke einen Laptop من هي بيجنا تفلتنا له نمن هي بيجنا تفلتنا له لازم إيش زماله هو هابين لنا وناتي في اللي نيرنا إذا einen لابتوب بقى positive في اللي نيرنا أوكي تزوهاب زول له أكل سيم بعد ذات يكوننا بس أوكي نامنت أنا نسبيتي كبير أنت لو ويكاني نحوي كبير تدايله إيش شنكة شعو ناتي برودر تأخذين برودر كل تأخذين ناتي برودر ناتي حاو كوي كل تأخذين برودر einen لابتوب تدايله لابتوب تدايله حجيب برودر ارتيكل ناتن تايدو وسط برودر ارتيكل ناتو ديايدو وسط تاخينو ابنوناتيف ابنوناتيف مالتي اكوزاتيف تايدو وسط دياد نبر خنا دين في مالتي دينو نابي دينو هونسر ناب اكوزاتيف مالتي ابداتي مسكده خنتاي يقول ابداتي مسكده خنا ديم هو مالتي ديم زلو خاني ابزغن امبشتم ارتيكل اينس لنبل دلنا تكن لا مالتي شعو نزيا اي ام سيدنا اينم نقول اينم einem ich schenke einem Bruder يكون حجي سوري einem Bruder يكون حجي لا possessive article شعو يا einem دللا كان تكون كان كيرا لا ولدي ich schenke einem إن شاء الله جن أنا ناتي حاول دللو حجي possessive وانتي نانجل دلنا einem كن زي كنا سي أنا هقول لنا التي لك كاملتي ماين كن ولا لنا ماين بعض يوم نالبات كارس هذا كروب possessive article من بحالهم لا يمكن مهار نقول جزء حلنا ولا تجن الشينك einen Bruder ده يكون einem تلنا كال سي خوين دلله نحوي بيكون ملتقى لكن شعو تا einem زلة تكون ولا تين نزيا قديم ناس حسن حنا نزيا أنا ممسعينا نزيا مثلا كده لنا einem اللي دلنا بس مالتي كنا نحوي كل تقولنا حجي ما ينخبل زلني ما أنت ذا أكوينه از أمنونك ما أنت ذا أكوينه أبا positive كان تاي يكون مالتي شعو أبا positive كان ماينن يكون ماينن كوني أبداتي مسكذا خاطر ان علينا هنقول ام قبل عندتي مناتو زادي زيادة أسرنا شو أنت هتكون يا مالتي ماينن
ማይንም ትኹማቲ ስለዚ ich schenke meinem Bruder einen Laptop ሓወይሲ ሂበዮ ንበልና ማለት እዩ ኣብዚኣ ቅልል ዝበለ ርሑቅ ከይከድና ማለት እዩ ቴክኒክ ተዛፍሊጥና ቅልል ነገር እዩ እዚኣ ኣሊና ነዚኣ ኣሊና ሽዑ ማይንም ተኣሊና መሊስናያ ነዚኣ ኣሊና ነዚኣ ብሩደር ዘለካ ንኣብነት ናተይ ፍራውን ተዳኢለ ፍራውን ሰበይተይ ሓንቲ ላፕቶፕ እያ ተኣኢለ እዛ ፍራው እዚኣ ኣርቲክል ናታ ግን እንታይ ሃትከውን ሽዑ እዛ ፍራው እዚኣ ኣርቲክል ናታ እንታይ ሃትከውን ኣርቲክል ናታ ዲያ ትኸውን ዘላ ዲ ትኾን ኣላ ኣበይ ኣብ ንቡናቲት ማለት እዩ መሰረት ዝኾነ ዲ ትኾን ኣላ شعوب أكوزاتيف كنتي هتكون تادي زنا دلها أكوزاتيف كا دي هتغسل أبي داديف كنت تادي زنا ورث تمتى هتغسل مالتي نابي دير هتغسل دير تتأكد إلى حجي دير تتأكد إلى أبي أبت بيش مت أرتيكل كا زيا أقول لا عين هتكون يا أبزخ أنت هتكون يا عينر يا هتكون شعوب زخاني عينر تكون مالتي عينر تكون إيه أرتو سخنزي أبزلا إذا نسخ الله مالتي عينر تكون عينر تدعوينا شعو شينك عينر أبزخا عينر كنملينا إذا عينر زلا جن شعو نهتي سوي تقبل سلزلنا وأن نتاكل سلزلنا خا ماين قبل لنا زي ماين قبل لنا عي مالتي ماين قبل لنا ماين تدعي لها ماين تدعي من مناتي أبو كسيف كا ماين تدعي ماين كماين قتل ماين تدعي أبي تي دادي بدل ما شعور تايقو مالتي أرجع سلزلا زي أرجع ستغير ماينر نبل ماينر إيشين كماينر فراو عينن لابتوب كا نبل مالتي نربط نايلو معلتي أتمثل نيرا تداني تستدعى لابتوب كا أنا فوات نشر والله مودة تاكن مودة حنتي كل زلي نايلو معلتي ميت تيبس مالتي كم تيبس كان هذا نخلقن حنتا تعالى أبدا عاداتي في المهارة سابزها أبدا ميكس مالتي بيندو نيش زيشر مالتي بيندو نيش زيشر تتكون كم زين بيستو فراك einfach بيستو تتكون كم فراك einfach wem passiert مالتي wem passiert etwas زيشر تتكون الناس انت كم زقات أمي بحصيرو wem passiert etwas انت كم زقات أمي حتى لنا شعوت سو داتي فيك مسألنا مالتي كل جزء أب داتي تدايلنا وين لنا حتى لنا أب أكوزاتيف تدخلنا هاني وين إن رباطي لنا حتى لنا أن داتي نومناتيف تدخلنا بيا كنت باسي لنا حتى لنا إذا باس نزاخة تدخلنا إذا زاخة نزاخة مالتك دينجا مالتك أنا قرأت خون كله إذا فين كأب برسن كخوني برسن مالتك خون خلي نزخة لك كأب برسن كخون خلي سلادي نايلومي سمرت مبار جات مسلنيرا من الله نوح لا تكون تخلي عقل تقومنا حساب زخوني حساب متهاترين يوم سناي بلني سلادي أبقى سالب غالب حساب نراقب سفحاني تبع معهم سلام كنه